سلام سلام تخاطلت مدى فوركس أكاديمي كما يلخم أبزر لخم سناي كنا مسمتنا تمنه لو ما عدت ما كم تلمود فوركس ماركت أناليسيس إذا ما سأله شير لايك سبسكرايب غيركم سامود داتا تكاتل نرما بأخبارات عندكم كلمينا بتكنيكال محلافنا أبتي فاندامنتال سايد نزمت زل سومون كلته أزيوم إمبورتانت زخونو ويا قدست زخونو ناي نيوز إيفنتات اللو نساتهم لما حدا ناي US dollar CPI ወይ consumer price index data release ዝኾነሉ ካልኣይ ነገር ድማ ናይ ኒውዚላንድ interest rate decision ዝገብር ማለት እዩ ሕጂ ትራይ NZD ብዙሕ ኣብ ማርኬት ንዕኡ ዝኸውን ፓየር ስትሬት ስለዘይንገብር ብዙሕ ዘይፀሉ ክኸውን ይኽእል እዩ ግን ብሓፈሻ ኣብቲ ናይ ኤሽያ ማርኬት ኣብ AUD ከምኡውን ኣብ JPY ግን ኣብ ፅልዋ ክህልዎ ይኽእል እዩ ምክንያቱ እሶም ናይ ኤሽያ ፓየርስ ኒውዚላንድ ኣውስትራልያ ከምኡውን JPY ዳርጋ ተታሒዞም ስለዝኸዱ እሞ ድማ ኢንተረስት ሬት ድማ ዳርጋ ልዕሊ 9% ኢንተረስት ሬት ቆርፂዮም ኒውዚላንድ ነዝመፅእ ዘሎ ሰሙን ማለት እዩ CPI ከዓ ምስኡ ናይ US ዶላር CPI ዳታ ሪሊዝ ዝኾነሉ እዩ ካብዚኦም ክልተ ወፃኢ ብዙሕ እቲ ጂኦፖለቲክስ ኣቦቱ እናሃለወ እንከሎ ማለት እዩ ካልእ ግን ብዙሕ ኒውስ ኢቨንት የብልናን ለስ ጎ ናብ ቴክኒካል ኣናሊሲስ ኣብ ቴክኒካል ሳይድ ክንመፅእ ከለና ኣብዚ ሰሙን ዝነበረ ናይ ናን ፋርም ኤምፕሎይመንት ወይ ድማ እቲ NFP ተባሂሉ ዝፅዋዕ ኣዝዩ ኢምፖርታንት ዝኾነ ናይ ኒውስ ኢቨንት ዳታ ሪሊዝ ዝኾነሉ ነይሩ ኩሉ ግዜ ድማ ኣብቲ ቀዳማይ ሰሙን ቀዳመይቲ ዓርቢ ናይ እታ ወርሒ ክጅምር ከላ ዘሎ እዩ ሪሊዝ ዝኾኑ ማለት እዩ ስለዚ ኣብ ዝሓለፈ ፍራይዴይ ሪሊዝ ኮይኑ ማለት እዩ እቲ ዳታ ድማ ኣዝዩ ፖዚቲቭ እቲ ብሓፈሻ እቲ NFP ማለት ሓደሽቲ ስራሓት ኣብቲ ዝሓለፈ ወርሒ ካብ ናይ ሕርሻ ወፃኢ ሓደሽቲ ስራሓት ኣብቲ ዓዲ ዝተመስረቱ ማለት እዮም ስለዚ እቲ ቁፅሪ ዝመፀ ድማ ኣዝዩ ዝተዓፃፀፍ ቁፅሪ ይመፅዩ ከም ሬዛልት ናቱ ድማ US ዶላር ኣዝዩ ቬሪ ስትሮንግ ኮይኑ ውዒሉ ማለት እዩ ከም ዝርኦ ዘለና ኣብ ናይ 4 hour ታይም ፍሬም ኣዝዩ ቡሊሽ ዝኾነ ኣግሬሲቭ ካንድልስ ፎርም ገይሩ ማለት እዩ ሕጂ ድማ ነዚ ዝመፅእ ዘሎ ሰሙን እንታይ ኢና ክንፅበ እቲ CPI እውን ልክዕ ከምዚ ኣብ ማርኬት ፅልዋ ዝገብር እዩ ኣብ ግምት ከነእትዎ ማለት እዩ ነዚ ዝመፅእ ዘሎ ሰሙን ከእንታይ ኢና ክንፅበ ኣብቲ ቴክኒካል ሳይድ እንድሕር ኢልና ሕጂ ኣብቲ ኣዝዩ ኢምፖርታንት ዝኾነ ናይ ሳፕላይ ሌቨል መፂልና ኣሎ ማለት እዩ በቲ ሓገዝ ናይ NFP 102.6 ማለት እዩ ስለዚ at any time high probability ኣለዎ ማርኬት pullback ክገብር ካብዚ ምክንያቱ እንድሕሪናዮ ፕራይስ ኣዝዩ ኤክስፓንድ ኮይኑሎ ስለዚ እዚ pullbacks ናይ ምምፃእ probability ኣለዎ ማለት እዩ ናብ 101 ከባቢ ናብዚ ኤርያ እዚ ሪትሬስ ክገብር እዩ ነዚያ ሪትሬስመንት ከይሃበና ስትሬት ኣወይ 102.6 ብሬክ እንድሕር ገይሩ ግን ዶላር ኣግሬሲቭሊ ኦል ደ ዌይ ፓምፕ ኣፕ ክኸይድ ማለት እዩ ስለዚ እዚኣ ከም መወከሲ ጌርና ኣብቶም GBP USD ከምኡውን ዩሮ USD ኸ እቶም ቀንዲ ትሬድ ንገብሮም ፓየርስ ማለት እዩ እንታይ ክንፅበይና ሓቢርና ክርኢና ማለት እዩ ስለዚ መወከሲትና እዚኣ ናይ ዶላር ኢንዴክስ ከምዚኣ ጌርና ንሓዛ ቀፂልና እንድሕር መፂና ኣብ GBP USD ክንመፅ ኢና ስለዚ ኣብዚ ዝሓለፈ ሰሙን ናይ ዶላር ቡሊሽነስ ስለዝመፀ GBP USD ድማ ኦል ደ ዌይ መልቲ ኮይኑ ቀኒ ማለት እዩ ከም ዝርኦ ዘለና ሕጂ ድማ ኣብ ኣዝዩ ኢምፖርታንት ዝኾነ ለበል መፂልና ኣሎ ምዚ ዝነበረ ናይ NFP ድማ ፕራይስ ኣዝዩ ኣግሬሲቭ ሴልስ ኮይኑሎ ብድሕሪኡ ድማ ፕራይስ ሪትሬስ ገይርልና ሕጂ ንሕና ዘገድሰና ግን ኣዝዩ ኢምፖርታንት ዝኾነ ኤሪያ ኦፍ ቫልዩ ፎርም ገይርልና ኣሎ ኣብዚኣ ስትራክቸር እዚኣ ማለት እዩ ስለዚ at any time ናይ ዶላር ናይ GBP USD ፕራይስና ካብዚኣ ስትራክቸር እዚኣ ክትወፅእ ክንፅበይና ማለት እዩ ብናይ ፎርሄድ ታይም ፍሬም ገይርያ ዘለኹ at any time ፕራይስ 1.3157 እንድሕር ብሬክ ገይርና ስትሬት ኣወይ ባይ ፖዚሽን ክንሕዚና ማለት እዩ ትረንድና ከምኡውን ኤሪያ ኦፍ ቫልዩ ንሕና ብሬክ ክገብረልና እዩ ማለት እዩ ስለዚ እዚኣ እንድሕር ብሬክ ክትገብር ኮይና ድማ at the same time እታ ናይ ዶላር ኢንዴክስ ዝበልናያ ሪትሬስ ክትገብር እያ ማለት እዩ ዳውን ሳይድ ስለዚ እዚኣ ክሳብ ዘይረኣና ዝኾነ ባይ ኣይንበል ኣብ GBP USD ክሳብ 1.33 ድማ ታርጌት ክንገብር ኢና በንፃሩ ድማ ሴል ፖዚሽን እንድሕር መፅያትልና ፕራይስ ስትሬት ኣወይ ነዚኣ ብሬክ ክትገብረልና ክንፅበያ ኢና 1.3095 ማለት እዩ እዚኣ ስትራክቸር እዚኣ እንድሕር ፕራይስ ብሬክ ገይርልና ድማ ኦል ደ ዌይ
እቲ ቡሊሽነስ ናይ ዶላር ክቅፅል እዩ እዚ ድማ ቢሪሽ ማርኬት ክሳብ ኦል ደ ወይ ናይ ምውራድ ተክእሎ ክህልዎ እዩ ከማን ክሳብ ኣብዚ ክወርድ ይኽእል እዩ ማለት እዩ ስለዚ ኣዝያ ብልፅቲ ሰጣብያ ዘላትና ጂቢፒ ዩኤስዲ ጥራሕ ካብዚኣ ትራፕ እዚኣ ወይ ካብዚኣ ኮንሳሊዴሽን ክሳብ ትወፅእ ምክትታል ጥራሕ ተድልየና ማለት እዩ ርኢናያ እዚኣ ብሬክ ክሳብ ዘይገበረት ዝኾነ ባይ ከይንሕዝ 1.3157 ማለት እዩ በንፃሩ ድማ 1.3095 እዚኣ ስትራክቸር እዚኣ እንድሕር ብሬክ ጌራትልና ኦል ደ ወይ ስቶፕ ሎስ ናህና ኣባፍ ብምግባር ሴል ፖዚሽን ንሕዝ ቀፂልና ዩሮ ጂቢፒ ጂፒዋይ ክንርኢና ናይ ጂፒዋይ እውን ኣብቲ ናይ ፕራይም ሚኒስተር ኣመራርፃ ዝኾነ ኒውስ ኢቨንታት ስለ ዝቐነየ ቁርብ ቮላታይል ይቐኒ ጂቢፒ ጂፒዋይ ማለት እዩ ሕጂ እንድሕር ርኢናያ ድማ ኣዝዩ ኢምፖርታንት ዝኾነ ኤርያ ብሓፈሻ ኔክስት ዊክ ኣዝዮም ብሉፃት ሰጣብየ ዳልየ ዘለኹ ብዙሕ ናይ ትሬዲንግ ኦፖርቹኒቲ ድማ ኣለና ኣዝዮም ብሉፃት እዮም ኩሎም ዘለው ጂቢፒ ጂፒዋይ እውን ክንሪኣ ከለና ፕራይስ very beautifully ነቲ ሰፕላይ ሌቨል ናህና ቴስት ጌርልና ኣሎ ብዚ ስለዚ ብሬክ ኣውት ናይዚ ስትራክቸር እዚ እንድሕር ረኺብና ስትሬት ኣዌይ ክሳብ 207 ክሳብ ኣብዚ ፕራይስ ናይ ምውፃእ ተኽእሎ ክህልዎ እዩ ማለት ስለዚ ነዚኣ ክንከታተላ ኢና ኤኒ ሪጀክሽን ፎር ኣዋር ታይም ፍሬም ድማ ፕራይስና ስቶፕ ሎስና ኣባፍ ጌርና ሾርት ፖዚሽን ክንሕዝ ኢና ኦል ደ ወይ ቱ ዳውን ሳይድ ማለት ስለዚ ጂፒዋይ እውን ከምዚ ትሪእዋ ዘለኹም ኣዝያ ብልፅቲ ሰጣብያ ዘላትና ብምቕፃል ናይ ዩሮ ዩኤስዲ ክንርኢና ዩሮ ዩኤስዲ ኣዝዩ ኢምፖርታንት ዝኾነ ሌቨል እውን ንሳ ፎርም ጌራትልና ኣላ ከም ዝርኦ ዘለና ፕራይስ ሪጀክት ሚቲጌት ጌርልና ኣሎ ኦልሬዲ ኣት ደ ሴም ታይም ፕራይስ ድማ ኣብዚ ሪጀክሽን ናይ ላስት ሚኒት ናይ ፍራይደይ ማለት እዩ ፎር ሄድ ታይም ፍሬም ክንሪኦ ከለና ኣዝዩ ብሉፅ ዝኾነ ሌቨል ፎርም ጌራትልና ኣላ ሕጂ ኦቨርኦል እዚ ማርኬት እዚ ዝኾነ ፑልባክ ስለ ዘይግበረ ወይ ድማ ዝኾነ ብሪጅን ስለ ዘይብሉ ማርኬት ናይ ምምላስ ተኽእሎ ዝለዓለ ፖቴንሻል ክህልዎ እዩ ማለት ስለዚ ኣብ ናይ ስሞለር ታይም ፍሬም መከወርደ ታንክ ትረአየና ስለዚ ፕራይስና ናብዚ ፑልባክ ክገብረልና ናብዚ 1.096 ኤርያ ማለት ናብዚ ፑልባክ ክገብረልና ክንፅበይና ካብዚ ድማ ኮንቲኒሽን ክንርኢና ማለት እዩ እዚኣ ክሳብ ዘይመፀትልና ግን ዝኾነ ኣክሽን ኣይንወስድን ኢና ዋላ ክሊር ልብናይ 4 ኣዋር ታይም ፍሬም እንድሕር ርኢና ኣት ኤኒ ታይም ግን ፕራይስ እንድሕር ነዚ 1.095 ኤርያ እንድሕር ብሬክ ጌርልና ኸ ስትሬት ኣዌይ ናብ 1.07 ናብዚኣ ናይ ምውራድ ተኽእሎ ክህልዎ እዩ ማለት እዚኣ ጋብዚኣ ፊል ክገብራ ማርኬት ክወርዲ ስለዚ ናበይ ትኸይድ ጥራሕ ምፅባያ ተድልየና ኣዝያ ብልፅቲ ሰጣብያ እዚኣ እውን ቀፂልና ዩኤስዲ ሲኤችኤፍ ክንርኢና ዩኤስዲ ሲኤችኤፍ ፕራይስ ሙሉእ ብሙሉእ ካብዚ ትራፕ ወይ ኮንሳሊዴሽን ማርኬት ወፂ ኣሎ ኣት ደ ሴም ታይም ቡሊሽ ኮንፈርሜሽን ካንድል ድማ ሙሉእ ብሙሉእ ፎርም ጌርልና ኣሎ ብዚ ከም ዝርኦ ዘለና ምስቲ ናይ ናን ፋርም ኢምፕሎይመንት ንብሎ ዘለና ማለት እዩ ስለዚ ፕራይስ ናብዚ ስትራክቸር እዚ ፑልባክ ክገብረልና ናብዚ 0.85 ኤርያ ሪጀክሽን ጌርልና ካብዚ ቡሊሽ ፖዚሽን ክንሕዝ ንኽእል ኢና ማለት እዩ ኣት ኤኒ ታይም እዚ ማርኬት እዚ ነዚ ሙሉእ ወሪድዎ ዘሎ ናይ ምድያብ ፕሮባቢሊቲ ወይ ድማ ፖቴንሻል ኣለዎ ማለት ስለዚ ኣዝያ ብልፅቲ ትሬድ እዚኣ እውን ጃስት ለስ ዌይት ፕራይስ ናብዚ ንክምለሰልና ካብዚ ቡሊሽ ክንሕዝ ንኽእል ኢና ማለት እዩ ስለዚ ዋላ ዩኤስዲ ሲኤችኤፍ ከይሓዝና እተን ሰለስተ ቀዳሞ ዝረኣናየን ኣዝየን ኣገደስትን ካልእ እውን ኣብዚ ካብ ካረንሲ ኖርማል ትሬድ ዘይንገብራ ግን ኣገዳሲት ኮይና ዝረኣኽዋ ዩሮ ኤዩ ደላትና ኣብ ክንዲ ዩኤስዲ ሲኤችኤፍ እውን ነዚኣ ክንርኢ ንኽእል ኢና ማለት እዩ እዚኣ ማርኬት እዚኣ ኣብ ናይ ሃየር ታይም ፍሬም ክገብራ ናይ ዴይሊ ታይም ፍሬም ድሕሪ ጌርያ ክሊርሊ ክንሪኦ ንኽእል ኢና ፕራይስ ኦል ደ ዌይ ካብዚ ሪጀክሽን እዚ ልዕሊ 1,000 ፒፕ ዝኸውን እዩ ከይዱ ነይሩ ኣት ደ ሴም ታይም ሕጂ ድማ ከምኡ 1,000 ፒፕ ዝኸውን ኦል ደ ዌይ ናብዚ ወሪዱ ኣሎ ማለት እዩ ስለዚ እዚ ሪጀክሽን እዚ ኦልሬዲ ፕራይስ ሚቲጌት ገይርዎ ኣሎ ፖቴንሻል ማርኬት ቡሊሽ ናይ ምኻድ ተኽእሎ ድማ ኣብዚ ክህልዋ እዩ ማለት እዩ ስለዚ እዚኣ ማርኬት እዚኣ ከም ስዊን ክንሕዛ ንኽእል ኢና ስዊን ማለተይ ንውሕ ዝበለ ግዜ ማለት እየ ከም ኢንቨስትመንት ሰሙን 2 ሰሙን ዝኸውን ብስሞለር ሎት ሳይዝ ኣቲና ክንሕዛ ንኽእል ኢና እታ ኮንፈርሜሽን ተሂባትና ማለት እዩ ምክንያቱ ሕጂ ቡሊሽ ሙቭ ኦልሬዲ ኣብ መጀማሪ ዘሎ ከም ዝርአያ ዘለና ፕራይስ ኦል ደ ዌይ ወሪድ ኣሎ ሪጀክሽን
ሕጂ ድማ ቡሊሽ ትረንድ ላይን ፎርም ገይርልና ኣሎ ማለት ስለዚ at any time ናብዚ 1.61 ስትራክቸር ናብዚኣ ፑልባክ ክንፅበይና ፕራይስ ካብዚኣ እንድሕር መፂልና ለስ ባይት ካብዚኣ ባይ ፖዚሽን ንሓዝ እናበለ ድማ ፕራይስ ኦል ደ ዌይ ናይ ምኻድ ተኽእሎ ዝለዓለ ክህሎ እዩ ማለት እዩ ኦኬ ኣብ ካረንሲስ እዚአን ዘለዋና ኣብ ላስት let's see on gold ድሕሪ ዝሙሉእ ናይ ነዊሕ ግዜ ቡሊሽ ሙቭ ሕጂ ኣብ ናይ ዕረፍቲ ግዜ ወይ ድማ ኣብ ናይ ኮንሳሊዴሽን ኣትዩሎ ካን ዊ ሲ ቨሪ ቢዩቲፉል ዝኾነ ኮንሳሊዴሽን ፎርም ገይርና ኣሎ ስለዚ 2670 2670 ኤሪያ እዚኣ ስትራክቸር እዚኣ ማለት እዩ 2670 እዚኣ ስትራክቸር እዚኣ ብሬክ እንተገይራትልና ባይ ፖዚሽን ክንሕዚና ማለት እዩ በንፃሩ ድማ 2638 ስትራክቸር እዚኣ ብሬክ ክሳብ ዘይረኣና ዝኾነ ሾርት ፖዚሽን ከይናኣቶ ኣብ ጎልድ እዚኣ እንድሕር ብሬክ ገይራትልና ግን 2638 ስትሬት ኣወይ 2559 ማለት እዩ ናብዚኣ ስትራክቸር እዚኣ ክትወርድ እያ ማርኬት ስለዚ ኣዝያ ብልፅቲ እያ ዘላ ምክንያቱ ኩሉ ግዜ ድሕሪ ኮንሳሊዴሽን ወይ ድሕሪ ሬንጅ ኤክስፓንሽን ፌዝ ስለ ዝመፅእ እዚኣ ማርኬት እዚኣ ድማ ነዚ ዝመፅእ ዘሎ ሰሙን ኣዝዩ ብሉፅ ዝኾነ ኦፖርቹኒቲ ክህልዋ እቶም ጎልድ ትሬድ ትገብሩ ማለት እዩ ስለዚ ኣለርቲ ክትገብሩላ ትኽእሉ ኢኹም 2638 ብሬክ ኣውት ናይዚኣ ስትራክቸር እዚኣ ኦል ደ ዌይ ማርኬት it will go down at the same time 267 ብሬክ ኣውት ድማ ማርኬት ኦል ደ ዌይ ከምቲ ብዝሓለፈ ቪድዮና ክሳብ 30 ናይ ምውፃእ ተኽእሎ ክህልዎ እዩ ዝበልናዮ ምስቲ ጂኦፖለቲክስ ኣብ ግምት እንዳእተናዮ ማለት እዩ እቲ ናይ ጂኦፖለቲክስ እንታይ ሒዙ ይመፅእ ኔክስት ዊክ only God knows ዝኾነ ናቱ ምዕባለታት ተራእዩ ግን እንድሕር ኔጋቲቭ ኣውትካም ኣልይዎ ኮይኑ ጎልድ ነዚኣ 2670 ብሬክ እንድሕር ገይራ ኪፕ ኢት ኦል ደ ዌይ ናብ 30 ክትዲብ እያ ማለት እዩ ስለዚ ከምዚኣ ጌርና ማርክ ጌርና ነዚኣ ሰሙን እዚኣ ክንፅበያ ኢና ስለምክትታልኩም ብጣዕሚ እየ ዘመስግን ብዝኾነ ኣብ ንሕና ኣካዳሚ ጆይን ክትገብሩ እንድሕር ደሊኹም ካብ ሶኒ ክሳብ ዓርቢ ምሳና ላይቭ ትሬድ ክትገብሩ ትኽእሉ ኢኹም ኣብ ናይ ዋትስኣፕ ቴሌፎን ኮንታክት ክትገብሩ ንትኽእሉ ኢኹም ማለት እዩ ንኩልና ሰናይ ናይ ትሬዲንግ ግዜ ብካልእ ቪድዮ ክሳብ ዝምለሰኩም ሰሰናይ ቻው